ሰላም ሰላም፣ መርሓባ መርሓባ። እዛ ቪድዮ እዚኣ ድማ መቐጸልታ ናይታ ዝሓለፈት ቪድዮ እያ። እሞ ሰናይ ምክትታል። ምኽሪ ምሕጻብ ስኒ፣ ብራሽንግ ኣድቫይስ። ክንደይ ግዜ ኣስናነይ ክምውጻቶም ኣሎኒ? How often should I brush my teeth? ክንደይ ግዜ ኣስናነይ ክምውጻቶም ኣሎኒ? How often should I brush my teeth? እንተወሓደ ኣብ መዓልቲ ክልተ ግዜ። At least twice a day. እንተወሓደ ኣብ መዓልቲ ክልተ ግዜ። ፈትሊ መሰቕሰቒ ክጥቀም ኣለኒ ድዩ? Should I floss too? ፈትሊ መሰቕሰቒ ክጥቀም ኣለኒ ድዩ? Should I floss too? እወ፣ መዓልታዊ ምስቕሳቕ ኣዝዩ ኣገዳሲ እዩ። Yes, daily flossing is very important. እወ፣ መዓልታዊ ምስቕሳቕ ኣዝዩ ኣገዳሲ እዩ። Yes, daily flossing is very important. ናይ ስምዒት ጸገም፣ ሴንሲቲቪቲ ኢሹ። ናይ ስምዒት ጸገም፣ ሴንሲቲቪቲ ኢሹ። ሴንሲቲቪቲ ኢሹ፣ ናይ ስምዒት ጸገም። ኣስናነይ ዝሑል መስተ ኣይክእሉታን እያቶም። ሪመምበር፣ ኣይክእሉን ኣይብልን እየ። ኣይክእሉን ንሓደ ዓቢ ሰብኣይ እዩ ተባሂልና ኣለና ቅድሚ ሕጂ። እዮም ዘይኮነ ድማ እያቶም፣ ምኽንያቱ ኣስናነይ እየ ዝብል ዘለኹ። ፕሉራል እዩ እዚ። ኣስናነይ ዝሑል መስተ ኣይክእሉታን እያቶም። My teeth are sensitive to cold drinks. ኣስናነይ ዝሑል መስተ ኣይክእሉታን እያቶም። My teeth are sensitive to cold drinks. ናይ ስንኻ ሽፋን ተበሊዑ ክኸውን ይኽእል እዩ። ናይ ስንኻ ሽፋን፣ እዚ ኤናመል ማለት እዩ። ኤናመል። ናይ ስንኻ ሽፋን ተበሊዑ ክኸውን ይኽእል እዩ። You may have enamel wear. እንታይ ደኣ ክገብር ኣለኒ? What should I do? እንታይ ደኣ ክገብር ኣሎኒ? What should I do? ንተኣፋፊ ስኒ ዝኸውን ሳሙና ስኒ ተጠቐም። ንተኣፋፊ ስኒ ዝኸውን ሳሙና ስኒ ተጠቐም። Use a sensitive toothpaste. ምይይጥ ብዛዕባ ኤክስሬይ ድማ ክንርኢ ኢና። ምይይጥ ብዛዕባ ኤክስሬይ፣ ኤክስሬይ ዲስከሽን። ምይይጥ ብዛዕባ ኤክስሬይ፣ ኤክስሬይ ዲስከሽን። ኤክስሬይ ክወስድ እደሊ ኣለኹ። I need to take an X-ray. ኤክስሬይ ክወስድ እደሊ ኣለኹ። ወይ ኤክስሬይ ክወስደልካ እደሊ ኣለኹ። I need to take an X-ray. ንምንታይ የድሊ ኣሎ? Why is that necessary? ንምንታይ የድሊ ኣሎ? Why is that necessary? ስዉራት ጸገማት ከይህልዉታ ንምፍታሽ ዝኣክል። ኣብዚኣ ድማ ትግርኛ ንረኣያ። ስዉራት ይብል ኣለኹ። ስዉራት ጸገማት። ጸገማት ኩሉ እዚ ፕሉራል እዩ እዚ። ስዉራት ጸገማት ከይህልዉ ዘይኮነ፣ ከይህልዉታ ንምፍታሽ ዝኣክል። To check for hidden problems. ስዉራት ጸገማት ከይህልዉታ ንምፍታሽ ዝኣክል። To check for hidden problems. ሕራይ ቀጽል። Okay, go ahead. መድመይቲ ግርጻን፣ ጋም ብሊዲንግ ድማ ክንርኢ ኢና። ነምበር 9፣ መድመይቲ ግርጻን። ክምውጽ ከለኹ ግርጻነይ ይደሚ እዩ። My gum bleed when I brush. My gum bleed when I brush. ክምውጽ ከለኹ ግርጻነይ ይደሚ እዩ። ሕማም መድመይቲ ግርጻን ክኸውን ይኽእል እዩ። That could be gum disease. ሕማም መድመይቲ ግርጻን ክኸውን ይኽእል እዩ። That could be gum disease. ከቢድ ድዩ? Is it serious? እዚኣ ድማ ድዩ እያ። ኮሬክት። ድዩ ኣይኮነን፣ ድዩ። ከቢድ ድዩ? Is it serious? Well፣ እንተዘይተሓኪሙ ከቢድ ክኸውን ይኽእል እዩ። It can be if untreated. እንተዘይተሓኪሙ ከቢድ ክኸውን ይኽእል እዩ። It can be if untreated. ሕጂ ድማ ቁጽሪ 10 በጺሕና። ድሕሪ ሕክምና ዝወሃቡታ መምርሕታት። Be careful። ድሕሪ ሕማምና፣ ድሕሪ ሕክምና ዝወሃቡ ኣይኮናን። ዝወሃቡ is not plural። ዝወሃቡ። ድሕሪ ሕክምና ዝወሃቡታ መምርሕታት። After care instructions. ን2 ሰዓታት ካብ መግቢ ምብላዕ ተቖጠብ ኢኻ። Avoid eating for 2 hours. ን2 ሰዓታት ካብ መግቢ ምብላዕ ተቖጠብ ኢኻ። Avoid eating for 2 hours. ማይ ክሰቲ ኸ ይኽእል ድየ? Can I drink water? ማይ ክሰቲ ኸ ይኽእል ድየ? Can I drink water? እወ፣ ግን ካብ ውዑይ መስተ ተቖጠብ። እወ፣ ግን ካብ ውዑይ መስተ ተቖጠብ። Yes, but avoid hot drinks. ንዝሃብካኒ ምኽሪ ብልቢ የመስግን። Thank you for the advice. ነዚ ዝሃብካኒ ክብል እዚ ንዝሃብካኒ ዘይኮነ፣ ነዚ ዝሃብካኒ፣ ነዚ ዝሃብካኒ ምኽሪ ብልቢ የመስግን። Thank you for the advice. ብርክኻ ይጽናዕ፣ የቐንየለይ፣ ክብረት ይሃበለይ፣ whichever ድላይካ ክትብል ትኽእል ኢኻ ከተመስግን ከለኻ። እሞ ቪድዮና ኣብዚ ወዲእና ኣለና። ብዝተረፈ ሰሰናዩ ጠጥዑሙ ንዓኻትኩም። And see you on my next video. And bye for now.